ኮነን እዚ እንዳጣል ገርክንኦ፣ እንተደሊኽን ትወፃ፣ እንተደሊኽን ትኣትዋ፣ እንተደሊኽን ትወፃ፣ መፃወቲ ኮይኑ እንዳምፅፁላ እዩ። እዚ እንዳምህሮ እዩ ትፈልጣ። ንዒ ጥራሕ ቅረባ። እዋ ሓቅኹም እንዲኹም ኣበይ ሰመረ፣ ሎማዓንቲ ግን ነዛ መሓዛና ኣዲኣ ተፀሊዋ ሙሉ ለይቲ ሕክምና ኢና ሓዲርና። ኣዲኣ ዳ ኣላ ድያ ስጋብ ሎሚ? ዋ ዋ ኣለዋ፣ ናበይ ዳ ከይዳ? ልዕልኪ ቅድሚ ሕጂ ደ ድስቲ ሙሉእ ማይ ውዒ ተኳዒዋ ኣደይ ኣብ ሞት በፂሓ ኣላ፣ ኣብ ሆስፒታል ቀሪባ ኣላ ደ ትብሊ ነበርክን። ኣንቲ እቲ መመኽነይታ ትዝክሮ ደለኽን፣ እንደገና ትደግሞ ዲኽን፣ ተሐድሶ ዲኽን እቲ መመኽነይታ? ኖ ኖ፣ ሓቅኹም እንዲኹም። ንሳ ግን ነዚ ኣደ ኣይኮነት፣ ነታ ሓንቲ መሓዛና እያ። ንዓ ኣደ እያ። ካልእ ድያ? ካልእ እያ። ዋይ፣ ሕራይ፣ ትማሊ ኸ ናይ መን ኣደ ደኣ ሓሚማ ነራ? ትማሊ ደኣ ማማ ሓሚማ ነይራ ናተይስ፣ ሕጂ ግን ደሓና እያ። ቅድሚ ትማሊ ኸ? ናተይ። በለ ሪጋ ትሒዝክነአን፣ ሪጋ ትሒዝክነአን ኣዴታት ወዲእክነአን። ከተመኽንያ ክትብላስ ቆርሚድክነአን ኣዴታት። ኪዳ ሕጂ፣ ኪዳ። ወይ ሎማዓንቲ ሰመረ በጃኹም ፈተና ኣለና። እሞ ፈተና እንተለካ እኮ ቀዲምካ ኣብ ክላስካ ኣቲኻ ጥራዛውትኻ ወረቓቕትኻ ኣዳሊኻ ኮፍ መበሊኻ ክዳውንትኻ ጻዕዲኻ ኮፍ ኢልካ እኮ ኢኻ ተዳሊኻ ትጸንሕ ርግእ ኢልካ። ናይ ሎሚ ግን ገልቢጥኩሞ እንድኹም ጽቡቕ ገርኩም። ንሕና እንድዒ ቀደም ከምኡ ኢና ንገብር ነርና። ሎሚ ግን ጥቅል ዓሸው ገላቢጥኩሞ ኢኹም። ኣንታ ህባይ ዲኹም ሰብ ኢኹም ኣንቱም ሰባት። እንታይ ኢና ክንገብረኩም ኣንታ? እንታይ ኢና ክንገብረክን ንዓኽን? ኣቦይ ሰመረ በጃኹም ተጋጊና ኢና። በቃ ናይ መወዳእታ ሎማዓንቲ ዕድል ሃቡና። ኪዳ ኪዳ ኪዳ። ኣይንደግም ኢና። ኪዳ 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 ክትቅጭበኪ። ኣርእያክን እየ ጽንሓ ክትሪኣ ኢኽን። ባእ እንታይ ሰብኣይ። ንዓና ኣቦይ ሰመረ በጃኹም ኣይንደግም ኢና። ነግረክን ኣለኹ ኪዳ። ኣይንደግም ኢና ድሕሪ ሕጂ። ናይ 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 ንዒ እዛ ጓለይ ንዒ። ንስኺ ደኣ መዓስ ኣመለኛ ኮንኪ? ፈልጠኪ እንድየ በርቂ እንድኺ። ሎሚ እንዳኣልኪ ንዒ ተው እዛ ጓለይ። ዋ ተው ተው እዛ ጓለይ ኣይትሕመቒ። ዋ ኣቦይ ሰመረ። ሕንቕ በሊ ሒዕ በሊ። እንታይ ነፊሑኪ? እስኪ ሓንቲ ትዛረብ ሕጂ። እሞ ኣቦይ ሰመረ በጃኹም ንዓና ኸ ከማኣ ምሕረት ግበሩልና በጃኹም። ከም ናታ ከም ናትክን ንዓኽን ክምሕረክን። ኣቱም ኣቦይ ሰመረ ኩላትና ደቅኹም ዘይኮናን ሎማዓንቲ በጃኹም እትውና ኣይንደግምን ኢና። መጀመርያ ክትፈልጦ ዘለክን እዛ ቆልዓ እዚኣ ንመጀመርያ ሎሚ ደንጉያ እየ ዝሪኣ ዘለኹ። እወ እታ ጉድለታ ተረዲኣ ኸዓ ከምዚ ናትክን ኣይበለትን ኣይተዳፈረትን። ብስነ ስርዓት ደው ኢላ ተጸቢያሃኒ እትየያ ኸዓ። ኣቱም ኣቦይ ሰመረ ንሕናስ ደቅኹም ዘይኮናን። ስልጣነ እዩ ደቅንኹ። ደቅኹም ዘይኮናን። ንሳ ከማኽን ኣይኮነትን ይብለክን ኣለኹ። እታ ጉድለታ ተረዲእዋ ኸዓ ደው ኢላ ትጽበ ነራ። ንፍዕቲ ተምሃሪታ ንንፉዕ ደኣ ተእትዎ ሓንጊርካ እኳ ተእትዎ ንፉዓት እንደኹነ ሓንጊረ ከእትወክን። ብዝኾነ ኮይኑ ንመጀመርያን ናይ መወዳእታን ሎሚ ኪዳ እተዋ። ስነ ስርዓት ግበራ፣ ስነ ስርዓት። ዋታ እዚኣ ሕምምቲ ድያ ጽልት ንዒ ንዒ ተው። እንታይ እዚኣ በረክ በረክ ትብል? ንዒ እስከቲ። ሰሚዕኪ ኣለኺ? ናይ መወዳእታ ግዜ ክነጠንቅቐኪ ኢና መፂና ዘለና። ድሕሪ ሕጂ ጥቓቸው እንተንርእየኪ ገጽኪ እንደማስሶ ኢና ሓራይ። ንሶስ ንዓና ገዲፍና ክትከዲ? ሰሚዕክና ኢኺ ምሽ? ኣቲ ድኻ መፀባፀብቲ። ምስ በዓል ንስኺ ተደሚርና ኸዓ ብዝሒ ሰብ ክንድዚ እዩ ንበሃል ኣለና። ካብ ዘለኽዮ ሞት መሓሸኪ። ምኻን ደያይ ህልውቲ ስርርቲ ኢኺ ዘለኺ። ናይ መወዳእታ መጠንቀቕታ እዩ። ድኻ። ስምዒ እስከ እቲ ቁርዲድ። በቃ ኣኺሉ ክተት ተጸጊዕኺ ገንዘብ ሰብ ጥራይ ክትበልዒ። ትሰምዕኒ ዶ ኣለኺ? ካብ ፍጹመይ ምስ ዘይትርሕቂ ካልእ ዝኸፍአ ነገር እዩ ክስዕብ። ንዓኺ ሕርር በሊ ይርሕቆኒ። እንታይ ኢልኪ? ሰሚዕክኒ ዲኺ? ኣንታ ኣነ ዘይሰምዖ የብለይ። ዋ ኣቲ ክፍእቲ ድኻ ንምርኣያ ጸገም? ክርእየኪ እየ። ድሕሪ ሓንቲ ከም ዝገብረኪ። ወላ ድኻ ትኾንኩስ ሕልፊ ኩልኽን ተባሃጊ ትኸውን ኣለኹ። ስለምንታይ ኢልኪ ትሓስቢ? ዋ! መዓልቲ ክጥዕም ተጸበየ። ከርእየኪ እየ። ድኻ። ተቐብለለይ። ሄይ፣ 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 ሄይ! እንታይ ደኣ ስቕ ሓይሽ ኢልኪ? ድኻ ንኽብረቱ እምበር ንገንዘብ ከም ዘይነብር ብግብሪ ስለ ዝረኣኹኺ ስቕ ሓይሽ። ካልእ ዝዓበየ ረብሓ ካብ ገዛ እንዳደለኹ እሞ ከመይ ጌርኪ በስቕ ጥራይ ክትብሊ? ይዋኸ፣ ገንዘብ እምበር ካልእ ዋላ ሓንቲ የብልክን። እዚኣስ ካብ ከምዚ ዓይነት ኣዲኣ ተወሊዳ ተልካያስ መን እዩ ዝኣምነካ? ሰባት? ኣነ ሓደ ዝገርመኒ ነገር ኣሎ። ድኻ ኸ ከምዚ ዓይነት ብድዐ ዝዛረብ ድዩ? መልስለይ፣ ምሳኺ እየ ዝዛረብ ዘለኹ። ስምዕኒ፣ ትሰምዒ ኣለኺ? እዚ ክትበልዕዮ ትሓስቢ ዘለኺ እንጀራ ወይ ከይበላዕክዮ ክትተርፊ ኢኺ ወይ ከዓ ሓማቒ ክኸውን እዩ። ተረዲእኪ ኣሎ? ስለዚ ጥንቃቐ ከድልየኪ እዩ። ኣነስ ካባኺ እንጀራ ክበልዕ? ከምቲ ዝበልክዮ ሓናቕ እየ ይኹን። ሕጂ ግን ኣብ ስራሕ እንድየ ዘለኹ፣ በጃኺ ርሓቕለይ፣ ኪዲ መንገዲ ክቐጽል። ስምዕኒ፣ ንጓልኪ ካብቲ ብወርቂ ዝተለበጠ ገዛናን ወደይን ረሓቒ በልያ። ተረዲእኪ ኣሎ?